ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደደበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። እምበኣርከስ ክቡራት ተኸታተልትና፣ ሎማዓንቲ ሓንቲ ኣካታዒት ሕቶ እየ ሒዘ መፅየ ዘለኹ። ንሳ ኸኣ ፍቕሪ ግዜን ቦታን ይፈሊ ዶ? ዝተፈላለዩ ሰባት መብዛሕትኦም ኩሉ ግዜ ከም ነስተብህለሉ እኮ ግዜን ቦታን ኣይፈልን ድዩ ድብሉ? ገሊኦም ከኣ ይፈሊ እምበር፣ ዕድመይከ፣ ሃይማኖተይከ፣ ዜግነተይከ ዝብሉ እውን ብዙሓት ሰባት ኣለዉ። ስለዚ እቲ መልስታቶም እንታይ እዩ ክኸውን? ንብዝያዳ ኸ እስኹም ከ ኣብ ኮመንት እንታይ ክትብሉና ትኽእሉ? ረኺበ ዘዘራርቦም ሰባት ኣለውኒ። ኣብ መወዳእታ ኸኣ ከም መጠቕለሊ ሓሳብ ክገብረልና ኸኣ ኢዮብ ዓዲምናዮ ኣለና። ጀሚርና ክሳብ ንውድእ ተኸታተሉና። ሲነማ ሰመረ፣ ሰመረ። ኣፍቂርካ ትፈልጥ ዲኻ? ኣፍቂረስ ይፈልጥ እየ፣ ግን ኣይወዳእኹላን። ተኺለ ብሓዳር እየ ኣትየ ምስ ካልእ። እሞ ከምኡ ማለት እዩ። ደሓን። ፍቕርስ ግዜን ቦታን ይፈሊ ድዩ? ኣይፈልጥን። ብኸመይ? ማለት ድቦላይ። ድቦላይ ኣብ ድኸድካዮ ስን ዝረኣኻያ እንድሕር ደኣ ፈቲኻያ። ድቦላ ማለት ሕጂ ንኣብነት፣ ንዓኻ ዘይትኾነካ ሰብ ተኾይና ኸ? በቃ ድቦላ ስለ ዘፍቀርካዮ ግድን ክትኣትዋ ኣለካ ማለት ድዩ? እሱ ደኣ ተማርጽ ኢኻ። እሞ ኣፍቂርካ እንዲኻ ደለኻ ከመይ ጌርካ ተማርጽ? ምሽ ኩሉ ግዜ ሰብስ ምስ ዘፍቀሮ ሰብ እዩ ክውድእ ዝደሊ። ንስኻ ኸዓ ሕጅስ ድቦላ እዩ ትብሎ ኣለኻ። እሞ ኸዓ ምስ እታ ሕቶ እንታይ ድያ? ፍቕሪ ግዜን ቦታን ይፈሊ ድዩ? ኣይፈልን ኢለኪ። እወ፣ እሞ ብኸመይ? ብኸመይ ዝብል ለባም፣ ሕጂ ንኣብነት ካብ ኤርትራስ ናብዛ ዓዲ መጺና ኣለና። እንታይ የጋጥመኒ ዝፈልጦ ነገር የለን። ግን ኣነ ሓዳር ኣለኒ ኢለ ብውሽጠይ ዋላ እንተሓሰብኩ፣ እንታይ የጋጥመካ ግን ባዕልኻ ነብስኻ እንዲኻ ትሕልዋ። ድቦላ ኸኣ ኣሎ፣ ገለ ነገር ከኣ ደዕብለካስ ኣሎ። ካብ ከምኡ ኸኣ ቁሩብ እንታይ ትኾን? ዘይወዳእካ ተኾንካ ትሓስቦ ኢኻ። ዝወዳእካ ተኾንካ ግን ኣይትሓስቦን ኢኻ። ስለዚስ፣ እቲኣ ቀንዲ መልስኻስ ፍቕርን ግዜ ቦታን ኣይፈልን እዩ። በቃ እሺ፣ የቐንየልና ሕቶታትና ስለ ዝመለስካ። ንሕና ብጣዕሚ ኢና ነመስግን። ሲነማ ሰመረ፣ ሰመረ። ፍቕሪ ግዜን ቦታን ይፈሊ ድዩ? ወይ ብፍቕሪ ይዛረብ። ፍቕሪ ይኣምነሉ ነው። ፍቕሪ ኣሎ ኢለ ኣይዛረብን። ኣይዛረብን እየ። ዋ! ዋ። ተኾይኑ ድዩ የለ? ፍቕሪ እያ። የለን? እዋ። ቁሩብ ዳ። ናይ ብሓቂ። ደሓን ሃራይ፣ ፍቕሪ ከም ዘሎ እሞ፣ ኣብ ፍቕሪ ደኣ መን ከላምታ ትኣምን? ዋ። ሰብ፣ እስኻ ወላ ኣብ ረብሓ ኢኻ ትኣምን? ኖ። ሰብ እዩ ከምኡ ኮይኑ ዘሎ ማለት እዩ። እዎ፣ ሰብ ከምኡ ስለዝኾነ ሲ ብነብሰይ ፍቕሪ እያ። ፍቕሪ ኣሎ ኢለስ ኣይዛረብን እየ። ኣነ ብኸምዚኣ ትመጽእ ከላ፣ ብፍላይ ብጓል ብፍቕሪ ትመጽእ ከላ፣ ኣይ። ውይ፣ ኣማሪረና ኸኣ እየን ትመስላ። ኖ፣ ፍቕሪ ኣሎ ክብለካ ኣይክእልን። ፍቕሪ ሓደ ኣምላኽ ፍቕሪ ከም ዘሎ ፈልጥ እምበር፣ ኣብ ደቂ ኣንስትዮ በጺሑ ዋላ ኣብ ፍቕሪ መጺኡ ፍቕሪ ክገልጾ ኣይክእልን እየ። የለን፣ ፍቕርስ የለን ክብለኒ ኣብዚ ግዜ እዚስ የለን። እዋ፣ እዛ ከምዚ ጌራ ከተዛርብ ዝገበረትካስ ናይ ኢዳ ኣይትስኣን። እዋ፣ እምበር ፍቕሪ ኣሎ እንዶ፣ ዋላ ከም ዘሎ ወሲድካሲ ግዜን ቦታን ከይፈሊ ዶ? ሓፈሻዊ የለን እዩ። ኣነ የለን። እዚኣ ናትካ ርእይቶ። እዋ፣ ናተይ ርእይቶ ፍቕርስ የለን። እስኻ ከተፍቅር ትኽእል ዶ? ኣይክእልን። ኣይትኽእልን ዲኻ? እዋ፣ ከፍቅር ኣይደልን። እዋ፣ የድሕነና። በቃ፣ ደሓን ሃራይ፣ የቐንየልና። ሲነማ ሰመረ፣ ሰመረ። ኣፍቂርኪ ትፈልጢ ዶ? እንታይ ዓይነት ሕቶ ድያ እዚኣ? ትፈልጢ ዲኺ ሓቂ? ባዕ። እወ። ክንደይ ግዜ? እዋ! ደብደ ሰጊራ። ክንደይ ግዜ? በስመ ኣብ። እሞ ክነግረኪ ኣለኒ ግዴታ? ደሓን በቃ፣ ደሓን። ፍቕርስ ግዜን ቦታን ይፈሊ ድዩ? ተፍቂርክስ ትርዳእኪ እያ። ኣይፈልን እዩ። ኣይፈልን እዩ። ብኸመይ? እንታይ ብፍቕርስ ሃንደበት እዩ፣ ምሽ ሓቂ? ሃንደበት እዩ። ግዜን ቦታን ኣይፈልን እዩ። ንኣብነት ሕጅስ፣ ወላ ኣብ ካልእ ሃገር ትኸዲ፣ ዘይወዲ ዓድኺ፣ ብኹሉ ነገር ብባህሊ፣ ብኹሉ ዘይሰማማዓኪ ክኸውን ይኽእል። ሕጅስ ከመይ ጌርኪ ግዜን ቦታን ኣይፈልን ኢልክስ ንዝኾነ ሰብ ተፍቅር ኣለካ ማለት ድዩ? ነይ፣ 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 ኣይኮነን። ሕጂ ንኣብነት ከተፍቅር ተኾንካ እውን እኮ ፍቕሪ ሃንደበት እንድዩ፣ ግን ተፍቅር ተኾንካስ ርኢኻ ወይ ከምዚ ምሽ የዋጻኒ ኢልካ ክትኣትዎ ኣለካ እምበር ሃንድራ ኢልካ ኣይትኣትዎን ኢኻ። እሞ ፍቕሪ ከኣ ሃንደበት እዩ ትብሊ ኣለኺ። ሃንደበት ተኾይኑ ከኣ ከመይ ጌርካ ኢኻ እሞ ቆይ እዝስ ገለ ይኾነኒ ገለ ትብል ተኾንካ ከኣኒ ከመይ ጌርኪ እሞ ተማርጺ? እዚኣስ ከባድ እያ። ንጠርኒ ዋላ። ዋ፣ ጽንሒ ንእሽተይ፣ ንእሽተይ ቅሩብ ሂንት ሃብና እሞኒ። ፍቕሪ ሃንደበት እዩ ኢልክዮ። ሃንደበት ተኾይኑ ከኣ በቃ ሃንደበት ስለ ዘፍቀርካ ክተፍቅሮ ኣለካ ትብሊ ተኾንኪ፣ ዘይኮነካ ተኾይኑ ከ? ዘይኮነካ ተኾይኑ ደኣ በቃ ወዲእካ። ግን ልብኺ ሴርክያ ኣለኺ ማለት እዩ። ተወዲኣ ኣላ፣ ትሴራ ኣላ፣ ተራኻ ውላ፣ ዛትያ እሞ ግዜን ቦታን ሲ ይፈሊ ማለት እዩ። እዋ፣ እዋ፣ ስዒርክኒ ኣለኺ መስለኒ። ሓቂ ዶ? ኣላሻ ኣቢለኪ። እዋ፣ ተሳዒረ። በቃ ተሸኒፈ። ይርዳሽ እኮ በቃ ብጣዕሚ ኢና ነመስግነኪ ሕቶታተይ ስለ ዝመለሰ። ቴንክ ዩ። ዋላ ኣነ ብጣዕሚ እየ ዘመስግነኩም። ቴንክ ዩ። በቃ እሺ፣ ኣብ ካልእ ግዜ ብካልእ መደብ ንራኸብ ንኸውን። ኢንሻላ። እሺ። እሺ፣ ቻው። ሲነማ ሰመረ፣ ሰመረ። ፍቕሪ ግዜን ቦታን ይፈሊ ድዩ? ፍቕርስ ግዜን ቦታን ይፈሊ ድዩ? እምባ። መቸም ኣፍቂርካ ትፈልጥ ኢኻ። ኣበይ ርኢኽኒ ከም ዘፍቀርኩ? ፍሉጥ እዩ። ግደፈና እንዳ። እንዳ ኣይፍቀርኩን ስጋ ሕጂ ክገርመኪ። ደሓን፣ ደሓን። ፍቕርስ ከምዚ ግምት እንድያ። ግዜን ቦታን ብሽፉኑ ካብቲ ሓደ ምስላታት ግን ግዜን ቦታን ይፈሊ ድዩ? ኣዎ። እባ፣ ከከም ኣገላልጻኻ እዩ ዝዳ ግዜ ዝፈልየሉ ኣሎ፣ ደይፈልየሉ ኣሎ። እሞ ንዓኻ ከ እንታይ ትገልጽ? ቀዳይ ነገር ፍቕሪ ክስታይ እንዲ መሰረቱ ፍቕሪ፣ ፍቕሪ እዩ ብሓጺሩ። ኣዎ። ግዜን ቦታን ዝፈልየሉ የለን። ኣብ ዝኾነ ክመጽእ ይኽእል እዩ፣ ግን ፍቕሪ ምልምማድ እዩ። ምኽንያቱ ከምዚ መብዛሕትኡ ርኢ ኣቢልካ ትርእዮ ነገራት ሃይነይነይታ እዩ። ኣዎ። ፍቕሪ ግን ተለማሚድካ ተምጽኦ ነገር እዩ። በርከ ንሱ ባህርያቱ መን እዩ ገለ ኩሉ ነገራቱ ምስ ረኣኻ ምስ ፈለጥካ ተፍቅሮ ወይ ተፍቅራ። ከምዚ ክትብል ከለኻ ግን ግዜን ቦታን ፈልዩ ማለት እዩ። እዎ። መን እዩ እንታይነቱ ገለ ትብል ተለኻስ እዎ። ቦታ ግዜስ ትፈልየሉ ኣለኻ ማለት እዩ። እዎ፣ ይፈሊ። ይፈሊ ክብለኪ ከለኹ ክልቲኡ እዩ በቃ። ከምዚ ይፈሊ ክትብሎ ትኽእል፣ ኣይፈልን ክትብሎ ትኽእል። መጀመርያ ርኢ ኣቢልካ ትቐርቦ ሰብ ኣሎ ደስ እዚ። ሕጂ ብተፈጥሮና ሰባት ፍቕሪ ኢና። እዚኣ። ኣዎ። ሕጂ that's why እቲ መጀመርያ ግዜ ኣይገልጾን እዩ ክትብሎ ትኽእል። ግዜ ይገልጾ ክትብሎ ከኣ ተኾንካ ከኣ፣ ምስ ምልምማድ። ምልምማድ። ኣዎ። ምስኡ ዝመጽእ ከኣ ኣሎ። ሕጂ ክልቲኡ ኣተኣሳሲርካ ፍቕሪ። በርከ ብተፈጥሮና ፍቕሪ ኢና ሰባት። ነቲ ፍቕሪ ግን ባዕልና ኢና ነጥፍኦ እምበር፣ ኣምላኽሲ ፍቕሪ ተኾይኑ ሰባት እሱ ስለ ዝፈጠረና ንዑ ከኣ ስለ ዝመስል ፍቕሪ ኢና። ብርግጽ። ስለዚ ኣጋጣሚ ኣሎ፣ ሽዑ ድመጽእ ኣሎ። ግን ምስ ምልምማድ ከኣ ድመጽእ ኣሎ። ሕጂ ግዜ ይፈሊ ኣይፈልን እዩ። ክልቲኡ ክትብሎስ ትኽእል እያ። ሕጂ ናይ ምስ እዚ ስታይ በቃ ከምኡ እየ ድብሎ ኣነ። ብጣዕሚ ጽብቕቲ መልሲ፣ ጽብቕቲ መግለጺ። Thank you። የቐንየልና። ራሽ፣ Thank you። ሲነማ ሰመረ፣ ሰመረ። ፍቕሪስ ግዜን ቦታን ይፈሊ ድዩ? መቸም ኣፍቂርኪ ትፈልጢ ኢኺ ምሽ? እወ፣ ጽቡቕ ኣለኻ። ኣዎ። ሕጂ ግዜን ቦታን ይፈሊ ድዩ ፍቕሪ? ኣይፈልን እዩ። ብኸመይ? ፍቕሪ ሰብ ልብኻ ምስ ሓደረ ኢኻ ተፍቅር ሓቀይ? ኣዎ። ዋላ ሃንደበት ከተፍቅር ትኽእል ኢኻ። ኣዎ። ፍቕርስ ቦታን ግዜን ኣይፈልን እዩ። እሞ ሃንደበት ስለ ዘፍቀርካስ ዝኾነ ክኾነካ ይኽእል፣ ዘይኮነካ ኸውን፣ ዋላ ብዕድመ ድዩ፣ ብዝኾነ ነገር፣ ዋላ ብሃይማኖት ገለ ዝበሃል ነገር ኣሎ። ብዝኾነ ነገርሲ ስለ ግዜን ቦታን ዘይፈልጥ ኢልካ ተፍቅር ኣለካ ማለት ድዩ? ናይ ከምኡ ኣይኮነን። ፍቕሪሲ ከመይ ኢለ ከረድኣኪ? ከምዚ ግዜን ቦታን ኣይፈልን እንድዩ። ኣዎ። ግን ዋላ ተተፋቒርካስ ዋላ ሃይማኖትካ በበይኑ ይኹን ትፋቐር ኢኻ ኣሎ። ብርግጽ ዋላ ዕድመ ገለ ዲፈረንስ ትፋቐር ኢኻ። እዚ ኣፍቂርካ ፍቕሪ። በቃ። ፍቕሪ ሰዓረ። ፍቕሪ፣ ፍቕሪ እያ። የቐንየልና፣ ሕቶታተይ ስለ ዝመለስኪ ብልቢ እየ ዘመስግነኪ። እሺ፣ ኣነ thank you። እሺ፣ thank you። ሲነማ ሰመረ፣ ሰመረ። ሰላም፣ ከመይ ትውዕሊ? እግዚኣብሔር ይመስገን፣ ከመይ ውዒልኪ? እግዚኣብሔር ይመስገን። መጀመርታ ሽምኪ ዶ ተላልይኒ? ሽመይ ሰሱና ይበሃል። ሰሱና መን? ሰሱና ዮሃንስ። ሰሱና፣ ሕቶታተይ ክትምልሲ ፍቓደኛ ስለ ዝኾንኪ ብልቢ እየ ደመስግነኪ። እታ ሕቶ ብዛዕባ ፍቕሪ እያ። ፍቕሪ ግዜን ቦታን ይፈሊ ድዩ? ኣይ፣ ብኣይ ወገን ኣይፈልን እዩ። ማስ ፍቕርስ ኣጋጣሚ እዩ። ብኸመይ ዘይፈሊ? ማስ ፍቕሪ ሃንደበት እዩ። ማሲ፣ በዚ ፈቱ፣ በዚ ሰብ ፈትዮ ክትብልስ ኣይትኽእልን። ኣጋጣሚ እዩ። ዝገጥመኪ ነገር ኣብ ህይወት እዩ። ንማን ግዜ ቦታ ይፈሊ ኢለ ኣነ ኣይሓስብን። እወ፣ ግን ምሳኺ ኣንጻር ተኾነ ብኹሉ ነገሩ ብጠባዩ ድዩ ከምቲ ዘይደልዮ ዓይነት ሰብ ከሎስ ተፍቂርክዮ ኸ ይኸውን ማለት ድዩ? ማለት ኮኾብካ እንድሕር ተፋትዩ፣ ኮኾብካ እንድሕር ተፋትዩ ማለት ፍቕርስ ግመቃ እንደ ወላ ውሽጡ ናይቲ ሰብ ኣይትፈልጥዮን ኢኺ። ግን ከምዚ በቃ ምሽ ፍቕሪ ዓይኒ፣ ፍቕሪ ዓይኒ ኣሎ ወላ ገለ ኣሎ፣ ግን ገጠመኝ በቃ እቲ ብልቢ ትፈትዮ ሰብሲ ያው ብልብኻ እዩ ዝረኻኸብ። ብናይ ድንገት ነገር እዩ በቃ፣ ድንገት እዩ ዝብሎ ኣነ፣ ገጠመኝ በቃ። እወ፣ ግን ወላ ንዓኻ ይኹንካ ኣይኹንካ ገለ እንተፍቂርካ ኣፍቂርካ እዩ ማለት እዩ። ፍቕሪ ዕውር እዩ ክበሃል እኮ። ዋላ ተጻቒጥካ ክትነብር ትኽእል ኢኻ ማለት እዩ ተፍቂርካ። ተፍቂርክዮ ሰብ ወላ ከቢድ ነገር ይኹን ስለ ዘፍቀርክዮ ጥራይ ኩሉ ነገር ናቲ ነገር ስለዚ ኣይረኣየክን እዩ። ወላ ዕድሜኻ ዘራኸብ ዘይኮን፣ ዋላ ምዕባይካ ክኸውን ይኽእል፣ ምንኣስካ ክኸውን ይኽእል፣ ገለ ወላ ሓንቲ ጸገም የብሉን ማለት እዩ። ወላ ሓንቲ ዕድመ ወሳኒ ኣይኮነን። ፍቕሪ ፍቕሪ እዩ። ስለዚስ ግዜን ቦታን ኣይፈልን እዩ ማለት እያ እታ መልሲ። ኣይፈልን እዩ። ብልቢ ኢና ነመስግነኪ፣ ሕቶታተይ ስለ ዝመለስኩ ብልቢ እየ ዘመስግነኪ። ኣብ ዝቕጽል ብኻልእ መደብ ንራኸብ ንኸውን ኣይሆ። እሺ፣ የቐንየለይ። ሲነማ ሰመረ፣ ሰመረ። ሰላም፣ ከመይ ቀኒኻ? እግዚኣብሔር ይመስገን። ኩሉ ህይወት ሰላም ድዩ? ሰላም እዩ፣ እግዚኣብሔር ይመስገን። ጽቡቕ። መጀመርታ ዶ ሽምካ ተላልየና? ኣረ፣ ሽመይ ኢዮብ ተስፋማርያም ይበሃል። እሺ፣ ሕቶይ ክትምልስ ፍቓደኛ ስለ ዝኾንካ ብልቢ እየ ዘመስግነካ። ኣረ፣ ኣነ እውን ፍቓደኛታት ኮይንኩም ናባይ ነዚ ሕቶ ዘይትሓትኑ ከየመስገንኩ ክሓልፍ ኣይደልን። እሺ፣ ቴንክ ዩ። ሓንቲ ሕቶ እያ ነይራ፣ ንሰባት ክተካትዕ ገለ ጸኒሓ፣ ብዝያዳ እስኻ መብርሂ ክትበልና ኢና ደሊናካ። እታ ሕቶ ፍቕሪ ግዜን ቦታንሲ ይፈሊ ድዩ ትብል ነይራ። ሕጂ ገሊኦም ኣይፈልን እዩ፣ ገሊኦም ይፈሊ እዩ፣ ገሊኦም ከዓ ጠቕላላ ፍቕሪ ዝበሃል የለን ገለ ዝበሉ ኣለዉ እሞኒ፣ እስኻ ከመይ ዓይነት መብርሂ ትበና ትኽእል? ፍቕሪ የለን እንኮ፣ ቅድሚ ሕጂ እውን ፍቕሪ የለን ኢሎም ዝገጠሙ ኣብ ኤርትራ ነይሮም ክልተ ሰባት ፍሉጣት ገጠምቲ። ኣነ ኸዓ ኣንጻር ናቶም፣ ኣንታ ሎምስ ገለ ክንሰምዕ ኢና፣ ፍቕሪ ተኻእለን ገዲፎምስ ፍቕሪ የለን ክብሉና ዝብል መደምደሚ ሓሳብ ናይቲ ግጥሚ ሰንበት ሰንበት ተቐርብ ነይራ። ናብኡ ኣሕሊፈያ ነይረ። ሕጂ ኣነ ግዜ ፍቕሪ፣ ግዜን ቦታን ይፈሊ ድዩ ፍቕሪ እንድሕር ኢልና ከም ሕቶ እውን ከነልዕሎ ከለና ኣይፈልን እዩ። ምኽንያቱ ግዜ ሃንደበታዊ እዩ ዝመጽእ ፍቕሪ። ኩሉ ግዜስ ኣብ ውሽጥና ኣሎ። ብንእሽትና ከለና ፈቃራት ገይሩ እዩ ፈጢሩና ፈጣሪ። ደሓር እዩ ብረብሓን ብገለን ንሕና ካብ ፍቕሪ እንዳረሓቕና መጺና። ስለዚ ንሓንቲ ጓል ወይ ከዓ ንሓደ ወዲ ፍቕሪ ንኽንሓቶ ግዜን ቦታን ኣይንፈልን ኢና። እዚ እቲ ቀንዲ። ግዜን ቦታን እንድሕር ክንፈሊ ኮይና ልክዕ ካብ ውሽጢ ዝነቐለ ኣይኮነን እቲ መግለጺና፣ መግለጺ ፍቕሪ ማለት እዩ። ሕጅስ ብብዙሕ ነገርሲ ክፈላለ፣ ግዜን ቦታን ክብለካ ከሎስ ሰዓትን እታ ቦታ ኮፍ ትብለላ ገለ ዘይኮነስ፣ ዓዲ፣ ደይ ጓል ዓድኻ ገለ ዝበሃል ኣሎ፣ ብሃይማኖት ክትፈላለ ትኽእል፣ ብዕድመ ክትፈላለ ትኽእል፣ ብብዙሕ ነገራት መፈላለዪ ክህልወካ ክእል እዩ። ሕጅስ እዚኢታት ገለ ክፈልዩ ኣይክእልን እዩ? እወ፣ ሕጂ ኣብቲ ስፍሕ ዝበለ ትንተና ድሕሪ ኣቲና ኣብቲ ሃይማኖት፣ እታ ግዜን ቦታን እያ ዓንዲ እምበር፣ ሕጂ ሃይማኖት ፈልየካ ኣይክእልን እዩ ማለት፣ ሰብ ብሃይማኖት ይኮነን፣ ብተግባራት እምበር ብሃይማኖት ይኮነን ዝግለጽ። ተግባራት እንድሕር ደይብሉ ሃይማኖት ትርጉም የብሉን። ሕጂ እንታይ እዩ፣ ቦታ ንኽትገልጸላ ፍቕርኻ ወይ ንኽትገልጸሉ ግን ቦታ ትመርጽ ዶ ኣይትመርጽን ነቲ ትሕቶ፣ ትመርጽ ትደሊ፣ ግን ሓቀኛ ፍቕሪ ድሕር ኮይኑ ወላ ኣብ ባቡር ብዙሓት ኣብ ፊልም ንርኢ ኢና፣ ኣብ ሓቀኛ ዛንታ ኖቭል ዝተበገሰ ሃንደበታዊ ፍቕራቶም ዝገልጹ ሰባት ርኢ ኣለኹ ኣነ ኣብ ፊልም ከም ተመልከትኩ ኣነ ብናተይ ማለት እዩ። ሕጂ ኣነ ሃንደበት ስለ ዝብገስ ኩሉ ሻዕ ፍቕርኻ ንኽትገልጽ ክፉት ልቢ ሃሊካ ኣብታ ዝወሰንካላ ዝመጸልካ ግዜ ክትገልጽ ኢኻ ትኽእል። እወ፣ ግን ሕጂ ከምዚ ንኣብነት ንዓኻ ጠቕላላ ዘይትኾነካ ጓል ክትከውን ትኽእል እያ። እቲ ስለ ዘፍቀርካ ጥራይ ግድን ምስኣ ትነብር ኣለካ ማለት ድዩ? ግዜን ቦታን ዘይፈልጥ ተኾይኑስ በቃ ግድን ምስኣ ትነብር ኣለካ ማለት ድዩ? ኣይኮነን። ሕጂ ኣብርሃም ኣፈወርቂ ኣብታ ሚስጢር ፍቕሪ ትብል ደርፉ፣ ባህሊ ድዩ ባህሪ፣ ቃል ኪዳን ድዩ ወይስ ፍቕሪ ዘልኣለም ነባሪ ገለ ኢሉ ነይሩ። ሕጂ ባህሊ ልክዕ ኣብዚ ዓለም ደረጃ ብናይ ሃገርና ጥራሕ ዘይኮነ ባህሊ ይድርተካ እዩ። ከም ባህልኻ ክትከይድ ክትብልሲ፣ ባህሪኻ ዘይፈትዎ ነገር ትገብር። ሕጂ እዚ እቲ ሃይማኖት፣ ባህሊ ገለ ዝበሃል ነገር ከም ቦትኡ ኮይኑ፣ ግን ልዕሊ ኩሉ ድመጽእ እቲ ባህሪኻ ዝፈትዎ ፈቃር ድሕር ኮንካ ዋላ ሓንቲ ግዜን ቦታን ኣየድልየካን እዩ። ኣብ ዝኾነ ማንም ሰብ ማሕበራዊ ፍቕሪ ኣሎ፣ ጾታዊ ፍቕሪ ኣሎ። ኣብቲ ጾታዊ ፍቕሪ ኢና ንዘራረብ ዘለና ሕጂ። ብልክዕ ድማ ሃይማኖት ብዘየገድስ፣ ሃገር ብዘየገድስ፣ ኣውራጃ ብዘየገድስ፣ ብሄር ብዘየገድስ፣ ብልክዕ እታ ንዓኻ ትመስለካ ፈጣሪ ናትካ ዝበላ ልብኻ ከይሓበካ ፍቕርኻ ክትገልጽ ኣለካ ኢለ እየ ዝኣምን ኣነ። እዚ ኸኣ ኣብ ሰዓቱ፣ ኣብ ቦትኡ፣ ወላ ዓዲ ከይመረጽካ ከም ዝበልክዮ ማለት እዩ። ወላ ኣብ ዕድመ ማለት ዋላ ሕጂ ትሕቲ ዕድመ ቆልዑት ክሓትት ጸኒሐስ፣ ዋ፣ ንኣሽቱ ተኾንካስ እንታይ እሞ ክሳይ ኣለዎ እዩ? ትርጉም የብሉን። ምሽ ተባሂለ ኢልካ ኢኻ ትገብሮ እምበር ፍቕርስ ኣይኮነን ገለገለ ክብሉ ጸኒሖም። ኣብ ዕድመኻ ኣብ ዕድመ፣ ብራቮ። ሕጂ እንታይ ኣብ ክንድዚ ዕድመ ፍቕሪ ሒዝኒ፣ ሓንቲ ፍቃሪት ነይራትኒ፣ ዋላ ኣብ ዝኾነ ጽሑፍ፣ ፍቕርና ወዲና ገዲፈያ ገለ ዝበሃል ኣሎ። ሕጂ እዚ ዕድመ ይፈልን እዩ ፍቕሪ ቀዳማይ ነገር። ብንእሽቶም ተፋሊጦም ደቂ ገዛውቲ ኮይኖም ኣብ ጽቡቕ ሓዳር ዝበጽሑ ኣለዉ። ብንእሽቶም ነዊሕ ግዜ ተጓዒዞም ደቂ ገዛውቲ ኮይኖም ኣብ ፍቕሪ፣ ኣብ ሓዳር ከይበጽሑ ዝተፈላለዩ ኸኣ ኣለዉ። ሕጂ እንታይ እዩ፣ ካብቲ ሓቀኛ ፍቕሪ ስለ ዝረሓቑ ደኣ እምበረይ፣ እቲ ፍቕሪ ስለ ዘየለ፣ ወላ እቲ ዕድመ ስለ ዘይኮነ፣ እንታይ እዩ፣ "Don't put your hands between two friends" ትብል ነገር ኣሎ። ኣብ መንጎ ዝኾነ ነገር ስለ ዝኣትዎም እዩ ነቶም ፍቑራት ማለት እዩ። ሕጂ እንታይ እዩ፣ ኣብ መንጎ እቲ ፍቕሪ ዝኾነ ምኽንያታት ይመጽእ ማለት እዩ፣ ዓንቃጺ ማለት እዩ። ዝኾነ ነገር፣ ናይ ስድራ ድዩ፣ ናይ ሃይማኖት ድዩ፣ ናይ ኩሉ ነገር ይመጽእ ምሽ? ዳሕራይ እቲ ፍቕሪ፣ ዝኾነ ገደብ ክገብረሉ ይደሊ ሰብ ማለት እዩ። ኣብ ዘይመርጾ ነገር ይኣቱ ማለት እዩ። ሕጂ ኣነ ብግዜ ቦታን ኣየድልዮን እዩ ፍቕሪ። ኣብታ ዝመጸትኩም መፍቀሪትኩም ይላቭየኪ ኣለኹ ኢልካ ምፍቃር ጥራሕ እዩ። በቃ ከማይ ኢልካ ቦታን ግዜን ኣይፈልን እዩ ማለት እዩ። ፍቕሪ ግዜን ቦታን ኣይፈልን እዩ። ንኽትገልጸላ ምናልባሽ፣ ካፈ ትመርጽ ወይ ገለ፣ ግን ኣብታ ሸዓኣ ስምዒትካ ስለ ዝገለጽካላ ብዓይኒ ተናባቢብካ ኣለኻ። ኦልሬዲ ሕጂ ኮንታክት ስለ ዝገበርካ ክልቴኻ ግዜ ኣየድልዮን ማለት እዩ። ኣብታ ተራኸብካላ ብልቢ ጥራሕ ኢኻ ተራኺብካ ኣለኻ። ጽቡቕ መብርሂ ሂብካና፣ ብልቢ ኢና ነመስግነካ። ኣብ መንጎ ስራሕ ኢና ከማን ሓቲትናካ ይቕሬታ። ኣረ፣ ኣነ ድማ ከመስገንኩኹም፣ እዛ ቻነል ክትዓቢ ደሊ፣ ከምዚታት መዘናግዒ ንህዝቢ ብምምጻእኩም፣ ከምኡታት ብዙሕ ንኽትቅጽሎ ካብዚ ንላዕሊ እንዳበርታት ክትከይድ ተስፋ ገብር። ብልቢ ኢና ነመስግነካ እዮብ። ኣረ፣ የቐኒልና። ኣነ፣ እሺ፣ ኣነ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።